ሰላም ክቡራት ተኸታተልቲ፣ ከመይ ኣምሲኹም? ነዚ ዕለት ዝተዳለወ ዜና ኣሮን ኣንዳይ ከቕርቦ እየ። ብርእስታቱ ክፍለጥ። ብቕዓት ስርዓተ ትምህርቲ ንምሕያል ብኣተኩሮ ይስራሕ ከም ዘሎ ተገሊጹ። ሃገራዊ ኮርፖሬሽን መድሕን ኤርትራ ኣኼባ ወነንቲ ብርኪ ኣካይዱ። ኣሜሪካ ንእስራኤል ንምኹናን ዝረቐቐ እማመ ባይቶ ጸጥታ ናይ ቆፊ መሰላ ተጠቒማ። ሩስያ ሓድሽ ክሩዝ ሚሳይል ናብ ማእከላይ ባሕሪ ከተኸትት ምዃና ሓቢራ። ኣርእስታቱ ክሰምዑ ጸኒሕኩም፣ ዝርዝሩ ይስዕብ። ምዕሩይነት ዝርግሐ ትምህርቲ ብምርግጋጽ ዜጋታት ተጠቀምቲ መሰረታዊን ኬንኡ ዝኸይድን ኣገልግሎት ትምህርቲ ኣብ ምግባሮም ዝተመዝገቡ ዓወታት ብቕዓት ስርዓተ ትምህርቲ ዝያዳ ብምሕያል ንምድርዖም ብኣተኩሮ ይስራሕ ከም ዘሎ ተገሊጹ። ኣብ ሚኒስትሪ ትምህርቲ ዳይሬክተር መጽናዕትን ሓበሬታን ኣቶ ሃይሉ ኣስፋ ንኤሪና ኣብ ዝሃቦ ሓበሬታ፣ መንግስቲ ኤርትራ ትምህርቲ መሰረታዊ ረቋሒ ንልምዓት ከም ዝኾነ ስለ ዝኣምን፣ ካብቲ ጽንኩር ናይ ሓርነታዊ ቃልሲ እዋን ጀሚሩ ኣብዚ ጽላት እዚ ክገብሮ ብዝጸንሐ ገዚፍ ወፍሪ ኣብ ዝሓለፈ ናይ ናጽነት ዓመታት ዓቢ ዝላ ከመዝግብ ከም እተኻእለ ኣብሪሁ። ኣቶ ሃይሉ ወሲኹ፣ ብዝሒ ኣገልግሎት ቅድመ ትምህርቲ ዝህባ ትካላት ብልዕሊ 700 ሚእታዊት፣ ናይ መባእታ ብ222 ሚእታዊት፣ ናይ ማእከላይ ደረጃ ብ470 ሚእታዊት፣ ናይ ካልኣይ ደረጃ ድማ ብልዕሊ 330 ሚእታዊት ምስሳን። ትካላት ትምህርቲ ብብዝሒ ምህናጽ ኣብ ኩሉ ቦታታት ሃገርና ብሓፈሻ፣ ኣብቲ ካብ ማሕበራዊ ኣገልግሎት ተገሊሉ ዝነበረ ቦታታት ድማ ብፍላይ ኣቕርቦት ከም ዝህሉ ብምግባር ተሳታፍነት ኣብ መኣዲ ትምህርቲ ንምዕዛዝ ዝዓለመ ምዃኑ ዝጠቐሰ ኣቶ ሃይሉ፣ ከም ውጽኢቱ ብዝሒ ተሳታፍነት ተምሃሮ ካብ 213,000 ናብ ልዕሊ 636,000 ከም ዝበረኸ ኣነጺሩ። ጎኒ ጎኒ እዚ ብስሩዕ ዝወሃብ ኣገልግሎት ትምህርቲ ከም ዓቢ ሃገራዊ ወፍሪ ንነዊሕ ዓመታት ዝኸደ መደብ ምጥፋእ መሃይምነት ከም ዘሎ ብምጥቃስ ድማ፣ እዚ ንመጠን መሃይምነት ዘጥፍኡ ዜጋታት ሃገርና ናብ ኣስታት 80 ሚእታዊት ክብ ኣብ ምባል ዓቢ ኣስተዋጽኦ ከም ዝነበሮ ሓቢሩ። ደረጅኡን ብቕዓቱን ዝሓለወ ኣቕርቦት ትምህርቲ ምርግጋጽ፣ ዓቕሚ መምሃራን ብዝሕን ዓይነትን ምዕባይ፣ ድሩትነት ዝርግሐ ኣገልግሎት ቅድመ ትምህርቲ ምእላይ፣ ምሕደራ ኣብያተ ትምህርቲ ምሕያል፣ ደግሲ መሃይምነት ምክልኻል፣ ከምኡውን ብቑዕ ትሕተ ቅርጺ ብሰፊሑ ከም ዝህሉ ምግባር እቶም ቀንዲ ብድሆታት ምዃኖም ዝጠቐሰ ኣቶ ሃይሉ፣ ነዚኦም መድረኽ ብመድረኽ ንምፍትሖም ሚኒስትሪ ብዕቱብ ይሰርሕ ከም ዘሎ ገሊጹ። ሃገራዊ ኮርፖሬሽን መድሕን ኤርትራ ሎሚ 2 ሰነ መበል 14 ስሩዕ ሓፈሻዊ ዓመታዊ ኣኼባን ካልኣይ ፍሉይ ኣኼባን ወነንቲ ብርኪ ኣብ ሆቴል ኣስመራ ፓላስ ኣካይዱ። ኣቦ መንበር ቦርድ ወነንቲ ብርኪ ሃገራዊ ኮርፖሬሽን መድሕን ኤርትራ ኣቶ ግርማይ ገብረመስቀል ኣብ ዘስምዖ ቃል፣ ስሩዕ ሓፈሻዊ ኣኼባ ከም ዝለዓለ ኣካል ምምሕዳር ናይቲ ኮርፖሬሽን ካብ 2004 በብዓመቱ እናተኣከበ ኣብ ዝቐርቡ ኣጀንዳታት ብግሉጽነት፣ ምስትውዓልን ንቕሓትን ብምዝታይ ውሳኔታት ከሕልፍ ምጽንሑ ብምጥቃስ፣ እዚ ኣኼባ እዚ ካብቲ ቅድሚኡ ዝነበረ ኣኼባታት ፍልይ ዘብሎ ካልኣይ ፍሉይ ኣኼባ ወነንቲ ብርኪ እውን ስለ ዘጠቓልል ምዃኑ ገሊጹ። ዋና ኣካያዲ ስራሕ ሃገራዊ ኮርፖሬሽን መድሕን ኤርትራ ኣቶ ዘርኡ ወልደሚካኤል ብወገኑ፣ ኣብ ሃገርና ኣብ ሚልዮን ናቕፋ ዝግመት ሓደጋታት መድሕን ንዘለዎም ውልቀ ሰባትን ትካላትን ከም ዘጓነፈ፣ እዚ ድማ ካብቲ ናይ 2016 ብ25 ሚእታዊት ከም ዝንኪ ኣብሪሁ። ኣቶ ዘርኡ ወሲኹ፣ ሃገራዊ ኮርፖሬሽን መድሕን ኤርትራ ኣብ 2017 ካብ ሓፈሻዊ መሸጣ ኣገልግሎት መድሕን 91.8 ሚልዮን ናቕፋ መኽሰብ ብምምዝጋብ፣ 83.8 ሚልዮን ካብዚ ንወነንቲ ብርኪ ከመቓርሕ ብመንገዲ ቦርድ ተኣሚሙ ከም ዘሎ ገሊጹ። ተሳተፍቲ ኣብ ጸብጻባት ቦርድ ንጥፈታት ሃገራዊ ኮርፖሬሽን መድሕን ኤርትራን ናይ 2017 ሕሳብን ምምቕራሕ መኽሰብን ኣብ መበል 13 ስሩዕ ዓመታዊ ኣኼባ ዝተላዕሉ ነጥብታት፣ ከምኡውን ኣብ መጻኢ ክትግበሩ ኣብ ዝተኣመሙ ዛዕባታት ብሰፊሑ ዘትዮም። ኣብቲ ኣጋጣሚ ሃገራዊ ኮርፖሬሽን መድሕን ኤርትራ ካብ 4 ሰነ ጀሚሩ ምዕዳል ምቅሊት ወነንቲ ብርኪ ከተግብር ምዃኑ ኣፍሊጡ። ኣብ 1992 ዝተመስረተ ሃገራዊ ኮርፖሬሽን መድሕን ኤርትራ 2,200 ኤርትራውያን ወነንቲ ብርኪ ከም ዘለዎ፣ ብተወሳኺ ኸኣ መንግስትን ማዕከን መልዕሎ ስድራ ስዋኣትን ብርክታት ከም ዝውንኑ ዝፍለጥ ኮይኑ፣ ኣብ ነፍሲ ወከፍ ዓመት ኣብ ዝግበር ወነንቲ ብርኪ ዝሳተፍዎ ገምጋም ስራሕ ብጽሒት መኽሰብ ከከም ዝውንንዎ ብርክታት ይመቓራሕ። ኣብ ረብሓታት ምፍራይ ዓሳ ኣብ ጥዑም ማይ ዘተኮረ ብጨንፈር ሚኒስትሪ ሃብቲ ባሕሪ ዝተወደበ ዓውደ ዘተ ብ31 ግንቦት ኣብ ከተማ ከረን ተኻይዱ። ዋና ዳይሬክተር ክፍሊ መሬትን ሕርሻን ዞባ ዓንሰባ ኣቶ ባህታ ቴድሮስ ኣብ ዘስምዖ መኽፈቲ ቃል፣ ዕላማ ናይቲ ዓውደ ዘተ መሻርኽቲ ብዛዕባ እቲ ኣብ ጥዑም ማይ ዝሰላሰል ዘሎ ምርባሕ ዓሳታት ኣፍልጦ ከም ዝህልዎ ምግባር፣ ከምኡውን ኣብ ደረጃ ትግባረ በጺሑ ዘሎ ፕሮጀክት ምሕደራ ጸጋታት ዓሳ ሓበሬታ ንምሃብን ካብ ተሳተፍቲ ሓገዝቲ ሓሳባት ንምእካብን ምዃኑ ገሊጹ። ሰባ ምሉእ ዓመት ማይ ክሕዛ ዝኽእላ 18 ዲጋታት ኣብ ንኡስ ዞባታት ዒላ በርዕድ፣ ዓዲ ክሌዛን፣ ገለብ፣ ከረን፣ ሓመልማሎ፣ ሓጋዝን ሓልሓልን ከም ዘለዋ፣ ኣብ 2012 ካብኣተን ዝፋረዩ ዘለዉ ሰለስተ ዓይነት ዓሳታት ድማ ጽቡቕ ውጽኢት ይርከቦም ከም ዘሎ ተሓቢሩ። ብዘይካዚ ንምፍራይ ዓሳታት ኣብ ጥዑም ማይ፣ ፕሮጀክት ምሕደራ ጸጋታት ባሕርን ፖሊሲ ሚኒስትሪ ሃብቲ ባሕርን ዝምልከት ሰለስተ መጽናዕታዊ ወረቓቕቲ ቀሪቡ። ነቲ ወረቓቕቲ ዘቕረቡ ክኢላታት ኣብ ዞባ ዓንሰባ ዘለዋ ዲጋታትን ዝኽዘንኦ ማይን ብግቡእ ብምምዝማዝ ዘሎ ጠለብ ዓሳ ንምሽፋን፣ ኣብቲ ዞባ ቅድሚ ሕጂ ዘይነበረ ዓይነት ዓሳን ውጽኢት ዓሳን ንምትእትታው ህዝቢ ጸጋ ዓሳ ከም ዘዘውትር፣ ይቕሬታ፣ ህዝቢ ስጋ ዓሳ ከም ዘዘውትር ብዕቱብ ክስርሓሉ፣ ብቕዓቱን ንጽህንኡን ዝተሓለወ ስጋ ዓሳ ንህዝቢ ንምቕራብ ብዝምልከት ሰፊሕ መረዳእታ ሂቦም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል፣ ዓሳታት ኣብ ዲጋታት ምርባሕ ጥራይ እኹል ስለ ዘይኮነ፣ ብውህደት ሚኒስትሪ ሃብቲ ባሕርን ሕርሻን ተሓንጺጾም ዘለዉ ዕላማታት ንምውቃዕ ጥቡቕ ክትትል ክግበርን ኣብ ዕጥቂ ዘሎ ሕጽረታት ክማላእን ኣተሓሳሲቡ። ተሳተፍቲ ድማ ብዛዕባ ስጋ ዓሳን ኣጠቓቕምኡን ኣብ ህዝቢ ጎስጓሳት ክካየድ፣ ምሕደራ ዲጋታት ክምዕብልን ውህደት ሚኒስትሪታት ሃብቲ ባሕርን ሕርሻን ክዓዝዝን ዝብሉ ርእይቶታት ኣቕሪቦም። ሚኒስትሪ ሃብቲ ባሕሪ ኣፍልጦ ህዝቢ ኣብ ዓሳ ንምብራኽ ፕሮግራም ምሕደራ ጸጋታት ዓሳ ዝጽዋዕ ካብ 2017 ክሳብ 2023 ዝቕጽል ፕሮጀክት ኣብ ሽዱሽቲኤን ዞባታት የሰላስል ከም ዘሎ ኣብቲ ኣጋጣሚ ተሓቢሩ። እዚ ድምጺ ሓፋሽ ኤርትራ እዩ። ኣሜሪካ ድሕነት ፍልስጤማውያን ነበርቲ ወሽመጥ ቃዛን ምዕራባዊ ገማግምን ክረጋገጽ ንዝረቐቐ እማመ ባይቶ ጸጥታ ናይ ቀውፊ መሰላ ተጠቒማ ዓጊታቶም። እዚ ብኩዌት ዝረቐቐ እማመ፣ እስራኤል ኣብ ልዕሊ እቶም ነበርቲ ብዘካየደቶ መጥቃዕትታት ክትኩነን ኣብ መጻኢ እተካይዶ ተመሳሳሊ ስጉምቲ ከተቋርጽን ዝጽውዕ እዩ ነይሩ። ኣምባሳደር ኣሜሪካ ኣብ ሕቡራት ሃገራት ኒኪ ሃሊ፣ እቲ እማመ ሚዛኑ ዘይሓለወ ምንባሩ ብምጥቃስ፣ ሃገራ ከም ዘይትቕበሎ ኣፍሊጣ። ይኹን እምበር፣ ኣምባሳደር ርእሰ ምምሕዳር ፍልስጤም ሪያድ መንሱር፣ እቲ እማመ ምፍሻሉ ንብቕዓት ባይቶ ጸጥታ ዘናሹን ንድሕነት ፍልስጤማውያን ኣብ ሓደጋ ዘእቱን ምዃኑ ሓቢሩ ኣሎ። እቲ ፍልስጤማዊ ኣምባሳደር፣ ባይቶ ጸጥታ ኣብ ልዕሊ እስራኤል ስጉምቲ ክውሰድ ብተደጋጋሚ ክጽውዕ ምጽንሑ ይፍለጥ። እስራኤል ካብ ዝሓለፈ ወርሒ መጋቢት ኣብ ወሽመጥ ቃዛን ምዕራባዊ ገማግምን ተካይዶ ብዘላ መጥቃዕትታት ብውሕዱ 120 ፍልስጤማውያን ከም እተቐትሉን ኣሽሓት ከም ዝቖሰሉን ጸብጻባት ይጠቕሱ። ሩስያ ወታደራዊ ህላዌኣ ንምስፋሕን ንምትርናዕን ንዘማዕበለቶ ሓድሽ ክሩዝ ሚሳይል ናብ ማእከላይ ባሕሪ ከተኽትቶ ምዃና ሓቢራ። እቲ ዘመናዊ ኣጽዋር ብቐንዱ ካብ ኪዳን ሰሜን ኣትላንቲክ ኔቶ ከይመጽእ ንዘስግኣ ተጻብኦ ንምክልኻል ምዃኑ ላዕለዎት ኣዘዝቲ ሩስያ ገሊጾም። ፕረዚደንት ቭላድሚር ፑቲን ሃገሩ ወታደራዊ ዓቕማ ክብ ንምባል ኣብ ማእከላይ ባሕሪ ስትራቴጂካዊ ኣጽዋር ብቐዳምነት ክተኸትት ምዃና ኣብ ዝሓለፈ ወርሒ ግንቦት ምሕባሩ ይዝከር። ታሕተዋይ ባይቶ ሩስያ ሃገሩ ወታደራዊ ህላዌኣ ኣብ ማእከላይ ባሕሪ ክተውሕስን ክተስፍሕን ኣብ መወዳእታ 2017 ምጽዳቑ እውን ኣይርሳዕን። እቲ ወታደራዊ ውጥን ካብ ኔቶ ተቃውሞ ክገጥም ከም ዝኽእል ዝገልጹ ተንተንቲ፣ ንወታደራዊ ሰሜንን ደቡብን ኮርያ ከም መቐጸልታ ናይቲ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ከካይድኦ ዝጸንሓ ዲፕሎማስያዊ ርክባት ብ1 ሰነ ናይ ላዕለዎት ሰብ መዚ ርክብ ኣካይደን። ኣብቲ ንክልቲአን ኣብ ተዳውብ ዓዲ ዝተኻየደ ርክብ ኣብ ወተሃደራዊ መዳይን ምጥርናፍ ስድራ ቤታትን ዘተኮረ ርክባት ከካይዳ ተሰማሚዐን። ብመሰረት ስምምዕ ዝመጽእ 14 ሰነ ኣብ ወተሃደራዊ መዳይ፣ 22 ሰነ ድማ ንምጥርናፍ ስድራ ቤታት ብዝምልከት ክዝትያ እየን። ክልቲአን ኮርያታት ኣብ ዝሓለፈ ወርሓት ግንቦትን ሚያዝያን ክልተ ግዜ ርክብ መራሕቲ ከም ዘካየዳ ዝፍለጥ ኮይኑ፣ ሓውሲ ደሴት ኮርያ ካብ ኒክለሳዊ ኣጽዋር ነጻ ንምግባር ከም እተሰማምዓ ይግለጽ። ዝመጽእ 12 ሰነ ኣብ መንጎ ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ሰሜን ኮርያ ኪም ጆን ኡንን ክካየድ ተወጢኑ ዘሎ ርክብ ነቲ ዲፕሎማስያዊ ገስጋስ ተወሳኺ ድፊት ክፈጥር ከም ዝኽእል ይእመት። ክቡራት ተኸታተልቲ ዜና ንምዛም ኣርእስታቱ ክደግመልኩም። ብቕዓት ስርዓተ ትምህርቲ ንምሕያል ብኣተኩሮ ይስራሕ ከም ዘሎ ተገሊጹ። ሃገራዊ ኮርፖሬሽን መድሕን ኤርትራ ኣኼባ ወነንቲ ብርኪ ኣካይዱ። ኣሜሪካ ንእስራኤል ንምኹናን ንዝረቐቐ እማመ ባይቶ ጸጥታ ናይ ቀውፊ መሰላ ተጠቒማ ዓጊታቶም። ሩስያ ሓድሽ ክሩዝ ሚሳይል ናብ ማእከላይ ባሕሪ ክተኸትት ምዃና ሓቢራ። ዜና ተፈጺሙ።